እግዚኣብሔር ነቶም ዝጽበይዎ ዝዛረብ ኣምላኽ ስለ ዝኾነ፣ እስከ ኩላህና ጳውሎስ ከምዚ ኢሉ ኣሎ፣ እቲ ብኣና እተሰብከ ቃል ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ፣ ኣባኻትኩም ተኣምኑ ዘለኹም ይሰርሕ ኣሎ ኢሉ ኣሎ። ሃሌሉያ። ኦ፣ የሱስ ተመስገን። ከም ሊድያ፣ ሊድያ ነቲ ጳውሎስ ዝብሎ ዝነበረ ቃል ጽን ትብሎ ነበረት እሞ፣ ኣምላኽ ከኣ ልባ ከፈተላ ኢሉ ኣሎ። ጎይታ ነመስግነካ ኣለና። ስለዚ ቃልካ ተመስገን። ብየሱስ ክርስቶስ ስም ደምን ስጋን ኩሉ ጸጥ ይበል። መንፈስካ ግን ይዛረበና። ምኽሪ ኣጋንንቲ ኩሉ ይበተን። ናይ ጸልማት ኣሰራርሓ ኩሉ ብሽም የሱስ ይበተን። ቃልካ ግን ብሓይሊ ይንቀሳቐስ። ቃልካ ህያውን መስለጥን እዩ። ካብ ክልተ ዝኣፉ ሴፍ ስለ ዝበልሕ ጎይታ ተመስገን። ብሽም የሱስ። ኣሜን። ኢየሱስ ክርስቶስ ጎይታ እዩ። እስከ ነቲ ምሳኹም ዘሎ እግዚኣብሔር ሎማዓንቲ ክዛረበካ እዩ። ልብኻ ኣዳልዎ በልዎ። እግዚኣብሔር ነቶም ልቦም ዘዳለዉ እዩ ዝዛረቦም። ሊድያ እንታይ ብለና መጽሓፍ ቅዱስ? ነቲ ጳውሎስ ዝብሎ ዝነበረ ቃል እንታይ ትገብሮ ነይራ ብለና? ጽን ትብሎ ነበረት እሞ ኣምላክ ከኣ እንታይ ገበረላ? ልባ ከፈተላ ኢሉ። ስለዚ እዚ ቃል እዚ ብርእሱ ሓይሊ ኣለዎ። እዚ ቃል እዚ ብርእሱ ዝሰርሕ ቃል እዩ። ቃል እግዚኣብሔር ህያው እዩ፣ መስለጢ እዩ። ካብ ክልተ ዝኣፉ ሴፍ ከኣ እንታይ ይኸውን እዩ? ይበልሕ እዩ። ስለዚ ዝሰርሕ ቃል ኢና ንዛረብ። ዝዓዪ ቃል፣ ዝፍውስ ቃል፣ ዘጸናንዕ ቃል፣ ዘበርትዕ ቃል። እቲ ቃል ብርእሱ ደገፍ ኣየድልዮን እዩ። እግዚኣብሔር ህያው እዩ። ስለዚ ነቲ ቃል እንድሕር ተቐቢልናዮ እግዚኣብሔር ይሰርሕ፣ ይልውጥ እዩ። እግዚኣብሔር ጻድቕ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሎማዓንቲ ብልበይ ዘሎ እግዚኣብሔር ዘቐመጦለይ ኣብ ልበይ ናይ ጻድቕ ሰብ እምነት ዝብል እዩ። ጻድቕ ሰብ እምነት ዝነብረሉ እምነት ኣለዎ። ስለዚ ናይ ሎማዓንቲ ኣርእስትና ናይ ጻድቕ ሰብ እምነት። ጻድቕ ሰብ ብእምነት እዩ ዝነብር። ዕብራውያን 11፣ ዕብራውያን 10 ካብ 39 ከንብበልኩም እየ። ከምዚ ዝብል ኣሎ፣ ማለት ገና ኣዝዩ ቁሩብ ዘመን እዩ፣ እቲ ዝመጽእ ክመጽእ እዩ፣ ኣይክድንጉን እዩ። ጻድቅ ግና ብእምነት እዩ ዝነብር። ንድሕሪት እንተተመልሰ ነፍሰይ ብኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን ኢሉ። እዚ ናይ ዕብራውያን ጸሓፊ ክዛረብ ከሎ፣ ብብዙሕ ሽግር ዝሓለፉ ናይ ዕብራውያን ሰባት ከምዚ ይብሎም ኣሎ። ብብዙሕ ስለ ዝሓለፉ እቲ ዝመጽእ ክመጽእ እዩ፣ ኣይክድንጉን እዩ። ጻድቅ ግና ብምንታይ ይነብር ይብሎም ኣሎ? ብእምነት እዩ ዝነብር። ናይ ጻድቅ ሰብ መንበሪኡ እምነት እዩ። ብእምነቱ እዩ ዝነብር እዩ ዝብሎ ዘሎ። ጻድቕ ብክርስቶስ ዝኾነ ሰብ፣ ሰብ ብገዛእ ርእሱ ጽድቂ የብሉን። በቲ ብክርስቶስ የሱስ ደም ዝፈሰሰ፣ ኣብ መስቀል ዝወዓለ፣ ብሳልሰይቲ መዓልቲ ዝተስአ፣ ኣብ የማን ኣምላኽ ከኣ ዘሎ፣ ብክርስቶስ የሱስ ዝተቐበለ ሰብ ጽድቂ ኣምላኽ ተቐቢሉ እዩ። መጽሓፍ ቅዱስ ክዛረብ ከሎ፣ ሕጂ ግና ነቶም ብክርስቶስ የሱስ ዘለዉ እንታይ የብሎምን? ኩነኔ የብሎምን። ኣምላኽ እዩ ዘጽድቕ፣ እቲ ዝኹንን ከ መን እዩ ኢሉ። ስለዚ ጽድቂ ዝህብ መን እዩ? ክርስቶስ ተቐበለ እግዚኣብሔር እዩ። ስለዚ ነዚ ሰብ እዚ፣ ነቲ ብክርስቶስ ተቐበሎ ጽድቁ፣ ጽድቅና ክርስቶስ ምዃኑ ይዛረብ መጽሓፍ ቅዱስ። መንበሪኡ ናይ ጻድቕ እምነቱ እዩ ይብል ኣሎ። ሰብ ኣብዚ ምድሪ እዚ ክነብር ከሎ በቲ ሓሙሽተ ህዋሳት እዩ ዝመላለስ። ናይ ጻድቕ መንበሪ ግን ብእምነት፣ ሻድሻይ ህዋስ ዝበሃል ኣሎ። እዚ ሰብ እዚ ብእምነት እዩ ዝመላለስ። ስለዚ ጽድቂ እዚ ኸኣ ክርስቶስ እዩ። ሰብ ክርስቶስ እንድሕር ተቐቢሉ ጽድቂ ኣምላኽ ኮይኑ ኣሎ። ናይ ርእስና ጽዩቕ ጨርቂ እዩ። ሰብ ብርእሱ ክጸድቕ ኣይክእልን እዩ። ብክርስቶስ የሱስ ግን ጽድቂ ተቐቢሉ እዩ። ስለዚ እዚ ጽድቂ ተቐቢልናዮ ዘለና ክንነብር ኮለና ብእምነት እዩ። እምነት እንድሕር ዘይብሉ ጻድቕ ክነብር ኣይክእልን እዩ። ኣብቲ መንፈሳዊ ዓለም እንድሕር እምነት ዘይብልካ ክትነብር ኣይትኽእልን ኢኻ። ስለዚ ኩሉ ሻዕ እምነት ክህልወና ዘለዎ። እምነት ከኣ ካብ ምንታይ ይብለና መጽሓፍ ቅዱስ? ካብ ምስማዕ እዩ። ምስማዕ ከ ብምንታይ? ብቓል ሰብ ኣይኮነን፣ ብቓል ክርስቶስ። ብሞር ቃል ክርስቶስ ሰማዕናዮ፣ ሞር ቃል እግዚኣብሔር ዘንበብናዮ እምነትና እንዳዓበየ ይኸይድ። ስለዚ ናይ ገለገሌና እኮ ኣይርዳእናን እምበር ጻድቕ እምነቱ ከጥፍእ ይኽእል እዩ። ንሕና ግና ኢሉ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ድሕሪት ንጥፍኣት ዝምለሱ ኣይኮንናን ኢሉ። ስለዚ ጻድቕ እምነቱ ከጥፍእ ይኽእል እዩ። እንድሕር እምነቱ ኣጥፊእዎ ንድሕሪት እዩ ዝምለስ። እቲ ደው ኢሉ ዝመስሎ ከይወድቕ እንታይ ይኹን ይብለና መጽሓፍ ቅዱስ? ይጠንቀቕ። ደው ኢሉ እዩ ዝመስሎ፣ ግን እሱ ግን ወዲቑ እዩ። ሉቃስ 17 ምዕራፍ እንድሕር ርኢናዮ፣ እቲ ጥፉእ ወዲ፣ እቲ ሓደ ኣፍሊጡ ካብ ኣቦኡ ኩሉ ወሲዱ ንዓለሙ ዝኸደ እዩ። እቲ ሓደ ግን ኣብ ቤት ከሎ ዝጠፍአ እዩ። እቲ ኣፍሊጡ ዝኸደ ሰብ ኩሉ ነገሩ ዘርዩ፣ ገለመለ ዓዊሉ፣ ገለመለ ምስ ከደ፣ ምስ ተመለሰ ናብ ኣቦኡ፣ ናብ ልቡ ምስ ተመልሰ፣ ኣቦኡ ኣብ ርሑቕ ከሎ ምስ ረኣዮ እንታይ ገበሮ ብለና? ተቐቢልዎ። ሽዑ በቃ ክዳን ቀይሩሉ፣ ብዕራይ ሓሪዱሉ፣ ፌስታ ምስ ገበረሉ፣ እቲ ዓቢ ሓዉ ግን ኣብ ደገ ስለ ዝነበረ፣ "እዚ እንታይ እዩ እዚ ዳንኬራ? እዚ ጓይላ እንታይ እዩ?" እቲ ጠፊኡ ዝነበረ ሓውኻ ተረኺቡ ምስ በሎ፣ እቲ ኣብ ቤት ዝነበረ ሰብ ኣይኣቱን ኢሉ ኣብዩ። ጠፊኡ ነይሩ እኮ ኢልዎ። ሞይቱ ነይሩ ኢልዎ፣ ተረኺቡ። ደኺሙ ነይሩ፣ በርቲዑ። ኣቦኻ ኸኣ ስብሕቲ ላም ሓሪዱ እንታይ ገይርዎ? ተቐቢልዎ ኢልዎ። እዚ ሰብ እዚ ግን ኣይኣቱን ኢሉ። እቲ ኣብ ቤት ከሎ ጠፊኡ። እቲ ካብ ዓለም ከይዱ እንታይ ዝኾነ? ከም ድላዩ ዝኸደ ሰብ። ስለዚ ኣብ ቤቱ ኮይኑ እምነትና ክጠፍኣና ይኽእል እዩ። ኣብ ቤቱ እናተመላለስና፣ ናብ ወጻና እናኣተና እምነት ዘይብልና ሰባት፣ ካብ ሓሳብ ኣምላኽ ዝረሓቕና፣ ካብ ሓሳብ ኣምላኽ ዝጠፋእና ክንከውን ንኽእል ኢና። ስለዚ እግዚኣብሔር እምነትና፣ መጽሓፍ ቅዱስ ኣብ እምነት እንድሕር ኣሊኹም ርእስኹም እንታይ ግበሩ ኢሉና? መርምሩ። ክርስቶስ ኣብ ልብኹም ሓዲሩ እንተሎስ ብርእስኹም እንታይ ግበሮ? ትምርምር ኢኻ። ኣብ እምነት ኣለኹ ደ? ብእምነት ይወፅእ ይኣቱ ኣለኹ ደ? ብዘይ እምነት ከዓ ንእግዚኣብሔር ዘስምሮ የለን። እምነት ማለት ኪ ማለት እዩ። ከምዚ መኪና መፍትሕ ጌርካ ተተስኣ፣ ሞተር፣ እምነት ከዓ ናይ ሓደ ክርስትያን እንታይ እዩ? ሞተር እዩ። ስለዚ ከመይ ኣሎ እምነትና? ብክርስቶስ ጸዲቕና፣ ጽድቂ ክርስቶስ ዝተቐበልና ሰባት እምነትና ከመይ ኣሎ? ናይ ጻድቕ ሰብ እምነት መንበሪኡ እምነት እዩ ኢሉ። ብእምነት እዩ ዝነብር። እዚ ናይ ዕብራውያን ጸሓፊ ካብ ምንታይ እዚ ቃል ዝምጽእዎ እንድሕር ኢልና፣ ካብ ብሉይ ኪዳን፣ ካብ ዕንባቆም ይምጽእዎ። ካብ ዕንባቆም ከምጽኦ ከሎ ግን፣ ዕንባቆም ቀዳማይ ምዕራፍ እንድሕር ርኢናዮ፣ እቲ ጻድቕ ተኸቢቡ፣ "ኣይትፈርድን ዲኻ? ፍትሒ ኣይተውጽእን ዲኻ?" ኢሉ ንእግዚኣብሔር ክማጎቶ ከሎ ኢና ንርኢ። ዕንባቆም ተሟጓታይ ነቢይ ነይሩ። ንእግዚኣብሔር እማ "ኣይትርእን ዲኻ? ፍትሒ ተውፅእን ዲኻ? ኣይትምልስን ዲኻ? እቲ ጻድቕ ተኸቢቡ፣ እቲ ጻድቕ ይግፋዕ ኣሎ" እንዳበለ ቀዳማይ ምዕራፍ ብምሉኡ ብሞጎተ እዩ ወዲእዎ። ሽዑ ግን እግዚኣብሔር ኣብ ካልኣይ ምዕራፍ ክዛረቡ ከሎ፣ እሱ እንታይ ከም ዝብለኒ፣ ኣነ ኸኣ እንታይ ከም ዝምልሰሉ፣ ኣብ መሐለወይ እንታይ ክብል እየ? ደው ክብል እየ። እግዚኣብሔር ኣብ መሐለዊና ደው ኢልና ክንጽበዮ፣ ጻድቕ ኣብ መሐለዊኡ ደው ኢሉ እዩ ንእግዚኣብሔር ዝጽበዮ። ናይ ርእሱ ስጉምቲ ይወስድን እዩ። ደው ኢሉ ግን ንእግዚኣብሔር እንታይ ይገብሮ? ይጽበዮ። ንሱ እንታይ ከም ዝብለኒ፣ ኣነ ኸኣ እንታይ ከም ዝምልሰሉ ምእንቲ ክፈልጥ ኣብ መሐለውየይ ደው ኢለ ኣለኹ ኢሉ። ስለዚ ብዘይገድስ ንሓልፎ ኩነታት ዘለናዮ ጻድቕ ብእምነት እዩ ዝነብር። ንድሕሪት ተተመሊሱ ግን ናብ ምንታይ እዩ? ናብ ጥፍኣት እዩ። እምነት ተጥፊእኻ ንድሕሪት ኢኻ ትምለስ። ስለዚ ነቲ ዘሎ ክትጋፈጦ እዩ እግዚኣብሔር ዝደሊ። ዝጋፈጥ ከኣ እንታይ እንድሕር ኢልና እምነት እዩ። ስለዚ ዕንባቆም እሱ እንታይ ከም ዝምልሰለይ ኢሉ ኣብ መሐለዊ ኮይኑስ ደው ኢሉ ንእግዚኣብሔር ተጸቢዎ። ሽዑ እግዚኣብሔር እንታይ ኢልዎ? እግዚኣብሔር ኣይድንጉን እዩ። ተደንጎየ እንታይ ግበሮ ኢሉ? ተጸበዮ። እቶም ንእግዚኣብሔር ዝጽበይዎ ግና ሓይሎም እንታይ ይኸውን ኢሉ? ይሕደስ። ይጎዩ እሞ ኣይደኽሙን። ይኸዱ እሞ እንታይ ኣይኮኑን? ኣይሕለሉን እዮም። ስለዚ ተደንጎየ እኮ፣ እግዚኣብሔር ደንጎየ እኳ ተመሰለ፣ እንታይ ግበሮ? ኣብ መሐለዊኻ ኮንካ ተጸበዮ ኢሉ። ሽዑ ግን እንታይ ኢልዎ? ጻድቕ ግና ብምንታይ ዝነብር? ብእምነት እዩ ዝነብር ኢሉ። ኣብ መጽሓፍ ቅዱስ ኣብ ሰለስተ ክፍሊ፣ ኣብ ሮሜ ቀዳማይ ምዕራፍ ፍቕዲ 17 እንድሕር ርኢናዮ፣ ጻድቕ ግና ብእምነት እዩ ዝነብር ኢሉ። ዕብራውያን 10 ፍቕዲ 39፣ ጻድቕ ግና ብእምነት እዩ ዝነብር። ስለዚ ጽድቂ፣ ብክርስቶስ ጽድቂ ዝተቐበለ ሰብ ብእምነት እዩ ዝነብር። መንበሪኡ እምነት እዩ። እምነት እንድሕር ዘየለ ግን ካብ እምነት ዘይኮነ ዘበለ ኩሉ እግዚኣብሔር ኣይቅበሎን እዩ፣ ሓጢኣት እዩ። ስለዚ ሎሚ እምነትና ከመይ ኣሎ? ብብዙሕ ክንሓልፍ ከለና እምነትና እንታይ ይኸውን እዩ? ንላዕሊ ይኸይድ፣ ይድይብ። ግን እምነትና ክነዕብዮ ኣለና። እምነት ክውስኽ ኣለዎ። ብእምነት ኢና ንእግዚኣብሔር እንታይ ክንገብሮ ንኽእል? ክነስምሮ ንኽእል። ኤልያስ ከማና ዝድኻሙ ሰብ እንታይ ነይሩ ብለና? ሰብ እዩ ነይሩ። ከማና ዝድኻሙ። ይፈርሕ፣ ይሽገር፣ ይጭነቕ፣ ይበኪ፣ ብብዙሕ ነገር ይሓልፍ። ግና ኢሉ ብእምነት ሰማያት እንታይ ገይሩ ብለና? ዓጽይዎ። ሰማያት እንታይ ገይርዎ ብለና? ከፊትዎ። ሽዑ ናይ ጻድቕ ሰብ ጸሎት ብግብራ ብዙሕ ተስልጥ። ናይ ጻድቕ ሰብ ጸሎት ብግብራ እንታይ ትኸውን? ብዙሕ እያ ተስልጥ። ጸልዩ ግን ሰማያት ዓጽይዎ። ጸልዩ ግን ሰማያት ከፊትዎ። ንምንታይ? ናይ ጻድቕ ሰብ ጸሎት ብግብራ ብዙሕ እያ ተስልጥ። ስለዚ ዋላ ነቲ ሕሙም ክጽልይሉ ከለዉ፣ እታ ናይ እምነት ጸሎት ነቲ ሕሙም ክትገብሮ እያ ዝብል ክተሕዊ እያ። እታ ናይ እምነት ጸሎት እያ። ጸሎት ጥራይ ዘይኮነስ፣ እታ ናይ እምነት ጸሎት። ጎይታ እውን ከተንስኦ እዩ ኢሉ። ሓጢኣት ገይሩ ተኾይኑ እውን ክሕደገሉ እዩ ኢሉ። ስለዚ ከመይ ኢና ዘለና ሎሚ? እምነትና ጠፊኡ ድዩ ወይ ኣሎ? መጽሓፍ ቅዱስ ግን ናይ ጻድቕ ሰብ ጸሎት ብግብራ ብዙሓ ተስልጥ። ጻድቕ ብእምነት እዩ ዝነብር። ብዝርእዮ ኣይኮነን፣ ብዝሰምዖ ኣይኮነን፣ ብዘለዎ ኣይኮነን፣ በቲ ዝወጾ ዝድይቦ ኣይኮነን። ቃሉ ዝብሎ፣ ቃሉ ዝብሎ፣ ኩነታቱ ዝብሎ ዘይኮነ፣ ሰባት ዝብልዎ ዘይኮነ፣ ሰይጣን ዝብሎ ዘይኮነ፣ ቃሉ ዝብሎ። ስለዚ ቃሉ እንታይ ይብለና ኣሎ? ጻድቕ ብእምነት እዩ ዝነብር። ብዘይ እምነት እግዚኣብሔር ክትንሕጉሶ ኣይንኽእልን ኢና። ዕብራውያን 11 ምዕራፍ፣ ብሱር ሓወይ ከንብበለይ፣ ዕብራውያን 11 ምዕራፍ ካብ 1 ጀሚሩ ከንብብ። ኩላህና መጽሓፍ ቅዱስ ነውጻዮ ንርኣዮ፣ ቃል እግዚኣብሔር ሓይሊ ስለ ዘለዎ። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም። ዓለም ብቓል ኣምላኽ ከም እተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና። እምነት ግና እብለና። ተስፋ ዝግበሮ ነገር እንታይ እዩ? እምነት ስቕ ኢልካ ምእማን የለን። ነቲ ኣብ ቃል እግዚኣብሔር ተጻሒፉ ዘሎ ቃል ተስፋ ምእማን ማለት እዩ። ብዛዕባኻ እንታይ ኢሉ ኣሎ እግዚኣብሔር? ብዛዕባኻ እንታይ ኢሉ ኣሎ እግዚኣብሔር? ነቲ ኣብ ቃል እግዚኣብሔር ተጻሒፉ ዘሎ እንታይ ምግባር እዩ? እወ፣ ኣሜን፣ ይሰማማዕ ኣለኹ ምባል። ስለዚ እዩ እዛ ዓለም እዚኣ ንሪኣ ዘለናስ ካብ ዘይረአ ዓለም እያ መጺኣ እዩ። ነቶም ዓበይቲ ኸኣ ብምንታይ ተመስኪሩሎም? ብእምነቶም። እግዚኣብሔር ብእምነቶም እዩ መስኪሩሎም። ብእምነቶም እዮም ኣኽቢሮሞ። ብእምነቶም እዮም ንእግዚኣብሔር ኣኽቢሮሞ። እግዚኣብሔር ብእምነት እዩ ዝሰምር። ስለዚ ማርቆስ 11 ምዕራፍ ፍቕዲ 23 ክዛረብ ከሎ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተሲእኻ ናብ ባሕሪ ጣል እንተበሎ ንኡ ኾነሉ ኢሉ። ሃዋርያ ኣይኮነን ኢሉ፣ ነቢ ኣይኮነን ኢሉ፣ ዝኾነ ይኹን ኣማኒ ኮይኑ ዝኾነ ይኹን ነቲ ዝበሎ ከም ዝኸውን ዝኣምን እምበር፣ እቲ ዝበሎስ ከም ዝኸውን ዝኣምን እምነት ትዛረብ እያ። ጸልማት ክትርኢ ኮላ እግዚኣብሔር ብርሃነይ እዩ ትብል። ሕማም ክትርኢ ኮላ እግዚኣብሔር ፈዋሲየ እዩ ትብል። ስቕ ኣይትብልን እያ። እምነት ስቕ ኣይትብልን እያ። ኣብ ልበይ ገይረ ዝበሃል የለን። መጽሓፍ ቅዱስ ክዛረብ ከሎ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸኣ እንታይ ይኸውን? ይድሕን። ክትእመን ይደሊ። ስለዚ ብዚ እንታይ ይብል ኣሎ? ተዛረብ። ዝኾነ ይኹን ነቲ ዝበሎ ከም ዝኸውን ዝኣምን። ከረን እንድሕር ኣሎ፣ ከረን ናይ ምንታይ ምልክት እዩ? ናይ ሕማም ምልክት እዩ። ናይ ሽግር ምልክት እዩ። ናይ ጭንቀት ምልክት እዩ። ተነቒልካ ናብ ባሕሪ ጠሓል ተይልዎ ክኾነሉ እዩ። ከረን ተገቲሩ ከሎ ስቕ በል ኣይብልን እዩ መጽሓፍ። ተዛረቦ። ንዘሩባቤል ክዛረቡ ከሎ እግዚኣብሔር ብሓይልን ክእለትን ኣይኮነን ብመንፈሰይ እዩ ኢሉ። ኣታ ዓቢ ኸረን ኣብ ቅድሚ ዘሩባቤል እንታይ ክትከውን ኢኻ ኢልዎ? ጎልጎል። ግን እንታይ ግበሮ? ተዛረቦ። ስቕ ብምባል ዝመጽእ የለን። ክንዛረቦ እግዚኣብሔር ይደሊ። ስለዚ እኮ ሰይጣን ብኹሉ ከፍርሓና ዝደሊ። ፍርሃት እንታይ ማለት እዩ? ንእግዚኣብሔር ከይትኣምን ክትጠራጠሮ ዝገብር እዩ። ግን እዚ ቃል እዚ ህያው ይሰርሕ እዩ። እዚ ቃል እዚ እንታይ ይኸውን እዩ? ይሰርሕ እዩ። ህያው እዩ። ቀጽለለይ ካብ 4። ስለዚ እዛ ንሪኣ ዘለና ዓለም ካብ ዘይረአ ዓለም ከም ዝመጸት ብእምነት ነስተውዕሎ ኣለና ኢሉ። ብእምነት። ሽዑ ብዛዕባ ኣቤል ክዛረብ ከሎ ከምዚ ኢሉ ኣሎ። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባኡ ክምስክረሉ ከሎ ጻድቕ ምዃኑ ብኣኣ ተመስከረሉ። ብምውቱ ኸኣ ገና ብኣኣ ገይሩ ይዛረብ ኣሎ። ሄኖክ ሞት ምእንቲ ኸይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ፣ ኣምላኽ ስለ ዘግዓዞ ኣይተረኽበን። ብዘይ እምነት ግና ንኣምላኽ ከስምሮ ኣይክእልን እዩ። እቲ ናብ ኣምላኽ ክመጽእ ዝደሊ፣ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ኣምላኽ ክመጽእ ዝደሊ፣ መጀመርያ እንታይ ክፈልጥ ኣለዎ? ኣምላኽ ከም ዘሎ። ናብዚ መጺና ዘለና ኣምላኽ ከም ዘሎ ኣሚንና። ኣምላኽ ከም ዘሎ። ነቶም ዝደልይዎ ኸኣ እንታይ ሂቦም ኢሉ? ዓስቢ። እግዚኣብሔር ዓስቢ ዝህብ ኣምላኽ። ንመን እዩ ግን? ነቶም ዝደልይዎ። ንቤት ያዕቆብ ብኾንቱ ድለይኒ ይበልኩን ኢሉ። ኣነ እግዚኣብሔር ቅንዕና ዝዛረብ፣ ጽድቂ ኸኣ እንታይ ዝገብር ኢሉ? ዘውሪ ኢሉ። ንኸንቱ እግዚኣብሔር ንህዝቡ ኣይክብን እዩ። ስለዚ ናብ ቤቱ ክንመጽእ ከለና፣ ናብ ቃሉ ክንመጽእ ከለና፣ ናብ ኣምልኾ ክንመጽእ ከለና፣ መጀመርያ ክንፈልጥ ዘለና ኣምላኽ ከም ዘሎ። ኣምላኽ ኣሎ። ሙሴ እኮ መን ኢኻ ሽምካ ምስ በሎ ንእግዚኣብሔር፣ እቲ ዘለኹ እየ ኢሉ። እግዚኣብሔር ዘሎ እዩ። ዘሎ እዩ። የሱስ ክርስቶስ ትማልን ሎምን ንዘለዓለምን ንሱ እዩ፣ ኣይተለወጠን። ቃሉ ኣይልወጥን እዩ፣ እግዚኣብሔር ኣይልወጥን እዩ። ስለዚ እዩ ኣቱም ደቂ ያዕቆብ እግዚኣብሔር ኣይተለወጠን እሞ ስለዚ ኢኹም ደይጠፋእኩም ኢሉ። ኩነታት ይቕየር፣ ሰብ ይቕየር፣ ነገራት ይቕየር፣ ቃሉ ግን ኣይቅየር፣ ኣይቅየርን እዩ። ህያው እዩ። እቲ ዘለኹ እየ ኢልዎ። እግዚኣብሔር እቲ ዘሎ እዩ። ኩሉ ሻዕ ኣሎ። ኣለኹ እዩ ዝብል እግዚኣብሔር። ኣብ ዝኾነ ዓይነት ኩነታት እግዚኣብሔር ኣሎ። ስለዚ እቲ ናብ ኣምላክ ክመጽእ ዝደሊ ኣምላክ ከም ዘሎ፣ ነቶም ዝደልይዎ ኸኣ እንታይ ክህቦም እዩ? ዓስቢ። ኣቤል እኮ ብእምነት እዩ ንእግዚኣብሔር መስዋእቲ እንታይ ገይርሉ? ኣቕሪብሉ። ሄኖክ ሞት ምእንቲ ከይርኢ ብእምነት እንታይ ኮይኑ ይብለና? ግዒዙ። እምነት ዘይገብሮ ነገር የለን። እዞም ሰባት እዚኦም ንእግዚኣብሔር እንታይ ገይሮሞ? የሐጒሶሞ። ንእግዚኣብሔር ዘሐጉሶ ዝኣምን ሰብ እዩ። ሓደ ሓደ ግዜ ኣይኣምንን እየ ንብል ኢና። ነገረይ ከምዚ ኮይኑ እዩ፣ ተወዲኡ እዩ ንብል ኢና። ያዕቆብ ሓደ ግዜ ከምኡ ኢሉ፣ "መገደይ ካብ እግዚኣብሔር ሕብእቲ፣ ፍርደይ ካብ ኣምላኸይ ሓሊፋ" ኢሉ። እግዚኣብሔር ክዛረብ ከሎ ግን እግዚኣብሔር ዘለዓለማዊ ኣምላክ ከም ዝኾነ፣ ከም ዘይደክም፣ ከም ዘይሕለል ኣይትፈልጥን ዲኻ ኢሉ። ንድኹም እንታይ ይህብ? ሓይሊ ይህብ። ንስኑፍ ከኣ እንታይ ይህብ? ብርታዐ። ኣጉባዝ ይደኽሙን ይሕለሉን፣ ኣባጽሕ ከኣ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ብእምነት ንዝጽበይዎ ነብሲ እግዚኣብሔር ይሕድስ እዩ። ይሕድስ እዩ። እሙን እዩ። ንዝድኹም ከ እንታይ ይህብ? ብርታዐ። ይደክም እኮ እዩ ጻድቕ፣ ይወድቕ እኮ እዩ ጻድቕ። ግን ጻድቕ ሸውዓተ ግዜ ይወድቕ፣ ክወድቕ ከሎ ጻድቕ እዩ፣ ክትስእ ከሎ ጻድቕ እዩ። ጻድቕ ግን ፍጹም እዩ ዝብለና ኣሎ ድዩ? መልኣኽ እዩ ድብል ኣሎ ድዩ? ስለዚ እግዚኣብሔር መገደይ ሕብእቲ እያ ኢሉ። ፍርደይ ከኣ ካብ ኣምላኸይ ሓሊፋ እያ። እግዚኣብሔር ኣይርእየንን እዩ። ነገረይ ኣይርእየን እዩ። ጉዳይ ኣይርእየን እዩ። እግዚኣብሔር ግን ንሱ ዘለዓለማዊ ኣምላኽ እዩ። ዝርኢ ኣምላኽ እዩ። ዝሰምዕ ኣምላኽ እዩ። ነቶም ብእምነት ዝጽበይዎ እግዚኣብሔር እሙን ኣምላኽ እዩ። ስለዚ እዩ ናብ ብእምነት ዘይኮነ እግዚኣብሔር ኣይሕጎስን እዩ። ዓስቢ ዝህብ እዩ። ወሃቢ ዓስቢ እዩ። ወሃቢ ደሞዝ እዩ እግዚኣብሔር። ነቶም ብእምነት ናብኡ ዝቐርቡ፣ ብእምነት ቃልካ ህያው እዩ ዝብሉ። ኩሉ ሻዕ ተሓጎስ እናበሉ ከሎ ዘይምሕጓስ ሓጢኣት ኮዩ። እቲ ቃል ኩሉ ግዜ ብመን ተሓጎሱ ኢሉ? ጳውሎስ ኣበይ ኮይኑ ይጽሒፍዎ? ኣብ ሮማ ቤት ማእሰርቲ ኮይኑ ይጽሒፉ። ተኣሲሩ ከሎ እዩ ጽሒፍዎ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ እንታይ ግበሮ ኢሉ ኣፍልጥዎ። ብወላ ሓደ እንታይ ትኹኑ። ስለዚ ኣሕዋተይ፣ እምባቆም ጻድቕ ተኸቢቡ፣ ጻድቕ ይግፋዕ ኣሎ፣ ጻድቕ ከምዚ ይኸውን ኣሎ ምስ በሎ፣ በቃ ሕቶ ብሕቶ እዩ እኮ። እምባቆም ቀዳማይ ምዕራፍ ሕቶ ብሕቶ እዩ። ግን ንሕቶ ዝምልስ እግዚኣብሔር ኣብ ዘይተመለሰ ሕቶ፣ ኣብ ኮንፊውዥን ዘለዎ ዓለም ንሪኦ ዘለና ኩሉ፣ ኣብ ሚድያ ንሰምዖ፣ ኣብ ዜና ንሰምዖ ዘፈራርሕ ጥራይ እዩ። ጻድቕ ግና ብምንታይ እዩ ዝነብር እዩ ዝብል መጽሓፍ ቅዱስ? ብእምነት እዩ ዝነብር። ዝኾነ ዓይነት ሃሉ፣ ሕማም ድዩ፣ ገለመለ ድዩ፣ ጻድቕ ብእምነት እዩ ዝነብር። ጻድቕ ብእምነት እዩ ዝነብር። ኢየሱስ ክርስቶስ ጎይታ እዩ። ስለዚ ዕንባቆም እዚ ምስ ተረድኦ ኣብ ሳልሳይ ምዕራፍ ኦም በለስ ተደይሃለወ፣ ዝብላዕ ዝስተ ተደይሃለወ፣ እዚ ተደይሃለወ፣ ኣነ ግና ብእግዚኣብሔር ባህ ክብል እየ ኢሉ። ብኣምላኽ ምድሓነይ ከኣ እንታይ ክኸውን እየ? እልል ክብል እየ ኢሉ። እግዚኣብሔር እቲ ጎይታ ሓይለይ፣ ነእጋረይ ከም ናይ ዒራብ ይገብረን ኢሉ። ኣብ በሪኽ ቦታ ከኣ እንታይ ክገብረኒ እዩ? ቦታና ኣብ በሪኽ እዩ። ናይ ጻድቕ ቦታ ኣብ በሪኽ እዩ። ብእምነት ኢና ኣብ በረኽቲ ዝወፅእ። ኢየሱስ ክርስቶስ ጎይታ እዩ። ስለዚ እቲ ጽልይዎን እቲ ልመንዎን እምነት ኩሉ ሻዕ ምስ ጸለኻ፣ ምስ ለመንካዮ፣ ከም ዝረኸብኩም እመኑ ክኾነልኩም እዩ ዝብለና። ኩሉ ሻዕ ኣይትጽልን ኢኻ። ንሓደ ነገር ምስ ጸለኻ ተመስግን ኢኻ። እግዚኣብሔር ከም ዝገበሮ ኣሚንካ እንታይ ትገብር? ተመስግኖ። ስለዚ ኩሉ ሻዕ ክንጽሊ ጥራይ ዘይኮነሲ ክንኣምኖ፣ ነቲ ዝበልናዮስ ክንኣምኖ። እግዚኣብሔር እሙን እዩ። ስለዚ ጻድቕ ብእምነት እዩ ዝነብር እዩ ዝብለና መጽሓፍ ቅዱስ። ኣብ ኩነታትና ክንርኢ የብልናን። እግዚኣብሔር ብብዙሕ ነገር ከሕልፈና ከሎ ሰብ ተኣምን ዲኻ ክትብሎ ከለኻ እንታይ እዩ ዝብል ኩሉ ግዜ? ኣይ ሆፕ ጥራይ ድብል። ግን መጽሓፍ ቅዱስ እንታይ እዩ ዝብለና? ጻድቕ ብእምነት እዩ ዝነብር። ክኣምኖ ኣለዎ። ተስፋ ጥራይ ዝኾነ እንድሕር ኮይኑ ኣይከውንን እዩ። ነቲ ተስፋ ዝግበሮ እምነት እንታይ ትገብሮ? ርግጽ ይገብሮ ማለት። እወ ኢሉ። እግዚኣብሔር ብርሃንካ እዩ ተይሉ፣ ኣሜን። ብርሃነ እዩ። እግዚኣብሔር ሓይልኻ እዩ ክብል ከሎ እግዚኣብሔር እንታይ እዩ? ሓይለ እዩ። እግዚኣብሔር ብርትዐ እዩ። እግዚኣብሔር ደገፈ እዩ። ጳውሎስ ሓደ ግዜ ኣብ ኤስያ፣ ኣሕዋተይ ኣብ ኤስያ እንታይ ረኺብና ኢሉ? ሓለፋ ዓቕምና እምብዛ ከቢድና ኢሉ። ኣብ ኤስያ ዝረኸበና ጸበባ ክንሓብኣልኩም ኣይንፈቱን ኢና ኢሉ። ኣብ ውሽጥና ሞት ከም ተሰማዓና እንታይ ኮነና ነይሩ ኢሉ? ይስማዓና ነይሩ ኢሉ። ግናኸ ኢሉ ኣብቲ ንሙታት ዘተስእ ኣምላኽ እምበር ኣብ ገዛእ ርእስና ኣይተወከልናን ኢሉ። ንሱ ኢሉ ካብ ክንዲ ዝኣክል ሞት ኣድሒነና፣ የድሕነና ኣሎ፣ ንዳሕራይ ከድሕነና እዩ። ኣብቲ ንሙታት ዘተስእ ኣምላኽ፣ ኣብ ገዛእ ርእሱ ኣይኮነን፣ ኣብ ሰባት ኣይኮነን። ጻድቕ ኩሉ ሻዕ እኮ ለማኒ ኮይኑ ይነብር፣ ጸሊሎ እንዳበለ ይነብር። ጻድቕ ብእምነት እዩ ዝጽሊ ናብ እግዚኣብሔር፣ ብእምነት እዩ ዝግስግስ። ኩሉ ሻዕ ኣይድገፍን እዩ ብሰብ፣ ኣብ እግዚኣብሔር እዩ ዝድገፍ። ዳዊት እዚ ስለ ተረድኦ እንታይ ኢሉ? ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ። ዳዊት ኮ ንእግዚኣብሔር ዘይበሎ የለን። ጓሳየ ይብሎ፣ ጸግዐይ ይብሎ፣ ዕርደይ ይብሎ፣ ትውክልተይ ይብሎ። ኣምላኽ ንዓይ መዕቆብን ሓይልን እዩ። ኩሉ እዩ፣ ኩሉ እዩ፣ ኩሉ እዩ ንዳዊት። ሎሚ እግዚኣብሔር እንታይ እዩ ንዓና? ጸግዕና ንሱ ድዩ ናይ ብሓቂ? ዕርድና ንሱ ድዩ? ትውክልትና ንሱ ድዩ? እዚ ስለ ተረድኦ እኮ ተቢዕና ኢሉ። እግዚኣብሔር ረዳእየ እዩ፣ ኣይፈርህን እየ፣ ሰብ ከ እንታይ ከይገብረኒ? ንበል ኢሉ። እግዚኣብሔር ዝረድኦ ሰብ፣ ሰብ እንታይ ከይገብሮ? ሰብ ኣፍንጩ፣ ትንፋሱ ኣብ ኣፍንጩ ዝኾነት። እግዚኣብሔር ዓብዪ እዩ። ስለዚ ኣሕዋተይ መንበሪኹም እምነት እዩ። እምነትና ከመይ ኣላ? ኣብ እግዚኣብሔር ዘለና እምነት፣ ኣብ ሰብ ኣይኮንኩን ዝብል፣ ኣብ እግዚኣብሔር። ኢየሱስ ጎይታ እዩ። ስለዚ ጻድቕ ብእምነት ብህይወት እዩ ዝነብር ኢሉ ኣሎ። ዕብራውያን 11 ምዕራፍ፣ እግዚኣብሔር ሓይሉ፣ ሓይሊ እግዚኣብሔርን ተኣምራት እግዚኣብሔርን ብእምነት እዩ ዝገሃድ። ተኣምራት ናይ እግዚኣብሔር፣ ሓይሊ ናይ እግዚኣብሔር፣ እግዚኣብሔር ሓይሉ ክገልጽ ተኾይኑ ብእምነት እዩ። ተኣምራቱ ክገልጽ ተኾይኑ ብምንታይ እዩ? ብእምነት እዩ። ዕብራውያን 11 ምዕራፍ ካብ ፍቕዲ 32 ኩላና ከነንብቦ ኢና። ብሱር ሓወይ ኣንብበለይ ካብ 32። እሺ፣ የሱስ ክርስቶስ። ዕብራውያን 11:32። እዋ። እሞ ኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶን፣ እኒ ይፍታሄ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎ። በቃ። እዚኦም ሰባት እዚኦም ዕብራውያን 12 ምዕራፍ ክዛረብ ከሎ ብኽንድዚ ዝኣክል ምስክር ደበና እንታይ ኮይንና ኣለና? ተኸቢብና ኣለና። እዞም ሰባት እዚኦም እነ ጊደዎን ኢሉ፣ ባረቅ ኢሉ፣ ሳምሶም ኢሉ፣ ይፍታሄ ኢሉ፣ ዳዊት፣ ሳሙኤል፣ ነቢያት እንታይ ክብል እየ ኢሉ። እዞም ሰባት እዚኦም ኣይከኣልን እዩ ክንብል ከለና ይከኣል እዩ ይብሉ። ንሕና ንእግዚኣብሔር ርኢናዮ ኢና፣ ብእምነት ኣስሚርናዮስ ክከኣል ከሎ ርኢናዮ ኢና ይብሉ። ሓደ ሓደ ግዜ ብህይወት ኣይከኣልን እዩ ትብል ኢኻ። እዚ ነገር ኣይከውንን እዩ ትብል ኢኻ። እዚ ነገር ከመይ ኢሉ ትብል ኢኻ። ማርያም እኮ የሱስ ምስ መጸ፣ ኣልኣዛር ምስ ሞተ፣ ሰለስተ መዓልቲ ምስ ኮነ፣ መይቱ ጨንዩ፣ ኣብዚ ተትህሉ ነይርካ ኢላቶ። እንተ ትኣምኒ ክብሪ ኣምላኽ ምርኢኺ ነይሪ ኣይምበልኩኽን ዶ ኢሉ። እምነት ክብሪ እግዚኣብሔር ክትርኢ እዩ ዝገብረካ። ምርኣይከ ወላ ሓንቲ ትርእን ኢኻ። ንቶማስ ሓደ ግዜ የሱስ ቶማስ ኣብ ዘይብሉ ጉባኤ ምስ መጸ ጎይታ ምስ ርኢናዮ ተሲኡ እዩ ምስ በልዎ ኣብ ጎኑ ኣእዳወይ ተደእተ ኣብ ኢዱ ኣብ ሽንካሩ ተደእተ እንታይ ገብርነ ኢሉ? ኣይኣምንነ ኢሉ። ኣይኣምንነ። ሽዑ ጎይታ ንቶማስ ክብል መጺኡ። ቶማስ ኢሉ ንዓ ረእዮ ኢሉ ኩሉ ምስ ረኣዮ ሽዑ እንታይ ኢልዎ? ጎይታይን ኣምላኸይን። ሽዑ ጎይታ እንታይ ኢልዎ? ንስኻ ኣሚን ርኢኻ ኢኻ እንታይ ጌርካ ኢልዎ? እቶም ከይረኣዩ ዝኣምኑ እንታይ እዮም? ብፁዓን። ብፁዓን ዝበሃሉ ንእግዚኣብሔር ከይረኣዩ ዝኣምኑ። ብብዙሕ እናሓለፉ ከለዉ ንእግዚኣብሔር ግን የመስግንዎ፣ ይኣምንዎ። እቶም ከይረኣዩ ዝኣምኑኒ ንሳቶም ብፁዓን እዮም። ንስኻ ግን ርኢኻ ኢኻ ኣሚንካ ኢሉ ዘሊፎ። ብምርኣይ ኣይኮናን ክንመላለስ ዘለና፣ ብእምነት እዩ። ብእምነት እዩ። ስለዚ ብዛዕባ እዚኦም ክምስክር ከሎ እዞም ሰባት እዚኦም ንእግዚኣብሔር ኣብ ህይወት ይከኣል ኢሎም ሓሊፎም እግዚኣብሔር ከኣ ኣየሕፈሮምን እዩ ድብለና ዘሎ። ንሕና ምስክር ኢና እዮም ዝብሉ ዘለዉ። እዚኦም እዮም እቶም ምስክር ደበና ኢልዎም ዘሎ። እዚኦም እዮም በዓል ዳዊት ኣብ ውግእ ኣየሕፈሮምን እግዚኣብሔር። በዓል ሳሙኤል፣ በዓል ጊደዎን በብሓደ እዚኦም እንድሕር ርኢናዮም እዞም ሰባት እዚኦም ንእግዚኣብሔር ኣሚኖሞ ኣይሓፈሩን። ክቕጽል ከሎ እንታይ ኢሉ ኣሎ? ንሳቶም ብእምነት መንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብረ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ከኣ እንታይ ገበርዎም? ኣህደምዎም። ዳንኤል ርእይዎ። ዳንኤል ኮን እግዚኣብሔር ዘገልግል ዝነበረ እሙን ኮይኑ ሓደ መዓልቲ ግን እምነቱ ተፈቲና። ሓደ ሓደ ግዜ እግዚኣብሔር ብጸበባ ክሕልፈና ከሎ ንዓና ኣብ ሽግር ከእትወና ዘይኮነሲ እምነትና ክሪኦ ደልዩ። ስለዚ ሰብ እዚ መጺኦም ብእምነቱ ምጺኦም ኣብ ኣፍ ኣናብስ ከእትውዎ ከለዉ ኣታ እግዚኣብሔር ክንድዚ ዓመት ኣገልጊለካ፣ ክንድዚ ዓመት ስዒበካ፣ ከምዚ ኣይበለን። ናብ ጉድጓድ ኣናብስ ምስ ኣተወ ግን እምነቱ እንታይ ገይርዎ ብለና? ኣድሒንዎ። ኣፍ ኣናብስ ብእምነት ይዓጺ ይብለና ኣሎ ናይ ዕብራውያን ጸሓፊ። ብእምነት በቃ ክበልዕዎ ይከኣሉ። በዓል ሲድራቅ ሚሳቅ ዓብደኔጎ ርእይዎ። ነዚ ምስሊ እዚ ተሰጊድኩም ኣብ ሓዊ ክትኣትዉ ኢኹም ምስ በልዎም ንጉስ ነቡከደነጾር ወንጉስ ብዛዕባ እዚ ነገር እዚ ምላሽ ኣይንህበካን ኢና። እቲ ነምልኾ ኣምላኽ ካብ ኢድካ እንታይ ክገብረና ኢሎምዎ መጀመርያ ከድሕነና እዩ። ከድሕነና እንተዘይፈተወ ተዘይከኣለ ዘይኮነስ ብኡ ክንሓልፍ እንድሕር ፈትዩ ግን ኢሉ ነዚ ንስኻ ዘቖምካዮ ምስሊ ኣይንሰግድን ኢና ኢሎም ብእምነት ንእግዚኣብሔር ናብቲ ሓዊ ክኣትዉ ከለዉ ንርኢ። ናብቲ ሓዊ ምስ ኣተዉ ሰለስተ ሰባት ኣትዮም፣ ግን ተራእይዎ እቶም ኣማኸርትስ ሰለስተ እዮም ኣትዮም ኣብቲ ሓዊ፣ ሓደ ግን ራብዓይ ወዲ ኣምላኽ ዝመስል ርኢና ኢሎም። እግዚኣብሔር ክሳዕ መወዳእታ እዩ ዝዕዘበካ። ክሳዕ ትኣቱ፣ ሽዑ እዩ ምሳኻ ድኣቱ። ንዳንኤል ክሳዕ መወዳእታ ርእይዎ። ኣፍ ኣናብስ ምስ ኣተወ እግዚኣብሔር ካብ ምስኡ ኣትዩ። እቲ ዘገልግሎ ኣምላኸይ መልኣኹ ልኢኹ ኣፍ ኣናብስ እንታይ ገይርዎም ኣለና? ዓጽዩ። ኣንቱም እግዚኣብሔር ዓቢ እዩ። እግዚኣብሔር ይኽእል እዩ። ንዳንኤል ዝዓጸወ፣ ንሲድራቅ፣ ሚሳቅ፣ ኣብደነጎ ካብ ሓዊ ዘድሓነ፣ ሕጂ ህያው እዩ። ህያው ይብሎ ኣለኹ። ህያው እዩ። ቃሉ ህያው እዩ። ጊደዎን ረእይዎ፣ ፈራሂ ነይሩ። ኣታ ሓያል ጅግና፣ እግዚኣብሔር ምሳኻ እየ ምስ በሎ፣ ንህዝበይ ካብ ኢድ ሚድያናውያን ክተድሕኖም ኢኻ ምስ በሎ፣ 32,000 ህዝቢ እዩ ሒዙ ኸይዱ። እግዚኣብሔር ግን ብኢደይ ነዚ ህዝቢ ዝውፅአዮ ከይትብል ምእንቲ እንታይ ክገብሮም እየ ኢሉ? ክፍትኖም እየ ኢሉ። ፈራሕን ጀጃውን ዘበለ ንድሕሪት እንታይ ይኹን ኢሉ? ይመለስ። ፈራሕ ንእግዚኣብሔር ከምልኾ ይክእል። ፈራሕ ንእግዚኣብሔር ክስዕቦ ይክእልኒ። ፍርሃት ጸረ እምነት እዩ። ዝፈርህ ሰብ ንእግዚኣብሔር ኣይኣምኖ። ሽዑ ክንደይ ተመሊሱ ብለና? 22,000 ሰባት ተመሊሱ። ፈራሕን ጃጃውን ንድሕሪት ይመለስ ምስ በለ፣ 22,000 ሰባት ንድሕሪት ተመሊሱ። ሽዑ እንታይ ኢሉ? ነዞም 10,000 ከዓ ክፍትነልካ ኢሉ ንጊዴዎን። ነዚኦም ከዓ ኣብ ማይ ወሲደ እንታይ ክገብረልካ እየ? ክፍትነልካ እየ። እቶም ተመርኪኾም ዝሰትዩን እቶም ከም ከልቢ ዝሰትዩን ክፈላልየልካ እየ። ምስ ወሰዶም ከዓ ክንደይ ተሪፎም? 400። እግዚኣብሔር ብ400 ንእስራኤላውያን ካብ ኢድ ሚድያናውያን እንታይ ገይርዎም? ኣድሒንዎም። እግዚኣብሔር እንተ ብሒደት እንተ ብብዙሕ ምድሓን ኣይሰኣኖን እዩ። እግዚኣብሔር ምድሓን ኣይሰኣኖን እዩ። እንተ ብብዙሕ እንተ ብሒደት ምድሓን ኣሎ። ዮናታን ከምኡ ኢሉ፣ እንተ ብብዙሕ እንተ ብሒደት ንእግዚኣብሔር ምድሓን ኣይሰኣኖን እዩ። እግዚኣብሔር እዩ ዘድሕን። እግዚኣብሔር እዩ ዘድሕን። ካብ ኣፍ ኣናብስ ዘድሓኖም፣ ካብ ሓይሊ ሓዊ ዘድሓኖም። እዞም ሰባት እዚኦም እኮ ብእምነት እዮም ሓይሊ ሓዊ ኣጥፊኦሞ፣ ብእምነት እዮም ኣፍ ኣናብስ ዓጽዮሞ፣ ብእምነት እዮም ነገስታት ስዒሮም። ኣብርሃም ረእይዎ። 400 ዝኣኽሉ ኣብ ገዝኡ ዘዕበዮም እሱ ናቱ ሰራሕተኛታት ብኦም ገይሩሲ ንሰለስተ ነገስታት ስዒሩ። ብኸመይ ስዒርዎም እንተኢልኩም ግን ብእምነት እዩ። ንእግዚኣብሔር ኣመኖ እሞ ከም ጽድቂ ኮይኑ ተቖጽረሉ። ንሰለስተ ነገስታት ብ400 ሰባት ብእምነት እዮም ነገስታት ስዒሮም ክብል ከሎ ብዛዕባ ኣብርሃም እዩ ዝዛረብ ዘሎ፣ ብዛዕባ ዳዊት እዩ ዝዛረብ ዘሎ። ነገስታት ዝሰዓሩ ነዚኦም እዮም። ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ከኣ እንታይ ገበርዎም? ኣህዲሞሞም። ብእምነት። ስለዚ እምነት ሓደ መንፈስ እምነት ካብ ዝህልወና፣ ስለዚ ንዛረብ፣ ንኣምን፣ ንዛረብ። እዚ መንፈስ እምነት እዚ የዛርበካ እዩ። ስቕ ኣይብልን እዩ። ይዛረብ። እግዚኣብሔር ብርሃነይ ይብል፣ እግዚኣብሔር ሓይለይ ይብል፣ እግዚኣብሔር ትብዓተይ ይብል። ጻድቕ ከም ሽደን ኣንበሳ ይተብዕ እዩ። ስለዚ ኤርምያስ ክዛረብ ከሎ ሓያል ብሓይሉ ኣይመካሕ፣ ብርቱዕ ብብርታዐኡ ኣይመካሕ፣ ጥበበኛ ብጥበቡ ኣይመካሕ። ዝምካሕ እዚ እዩ ባህ ዝብለኒ። ብመን ይመካሕ? ብእግዚኣብሔር። ዘመክሕ እሱ ጥራይ። ገንዘብና ኣይኮነን፣ ሓይልና ኣይኮነን፣ ናህና ገለመለ ኣይኮነን። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ እንታይ ትኹን? ኣይትጸጋዕ። ንእግዚኣብሔር ፍርሃዮ ኢሉ። ኣብ ጥበብካ፣ ኣብ ክእለትካ፣ ኣብ ናትካ ምስትውዓል፣ ኣብ ናትካ ዘረባ ክእለት ዘይኮነ፣ ኣብ ምንታይ? ብምሉእ ልብኻ ብእግዚኣብሔር ተኣመን። ስለዚ ዝኣመኑ ሰባት ናይ ጻድቕ ሰብ እምነት፣ እምነት ኣለዎ። ጻድቕ እምነት ኣለዎ። ስለዚ ብእምነቱ እዩ እንታይ ዝገብር? ዘንቀሳቕስ። እቲ ሓለቓ ሚእቲ ንጎይታ ክዛረቦ ከሎ ሓንቲ ቃል ጥራይ ተዛረብ ኢሉ። ወደይ እንታይ ይኸውን? እቲ ቃል ሓይሊ ኣለዎ። ቃል ልኢኹ ፈወሶም፣ ካብ ጉድጓዶም ከኣ እንታይ ገብሮም? ኣናገፉ። ሓንቲ ቃል ጥራይ ተዛረብ፣ ወደይ ክሓዊ። ኣብርሃም ረእይዎ። ኣብርሃም ረእይዎ። ብእምነት እዩ ንእግዚኣብሔር እንታይ ገይርዎ? ሮሜ ራብዓይ ምዕራፍ ኩላህና ክነውፅእ ኢና። ነቲ ዘየለ ከም ህልው ዝጽውዕ ኣምላኽ እዩ። ዘየለ ጥዕና ድዩ ዘየለ፣ ሰላም ድዩ ዘየለ፣ ዕረፍቲ ድዩ ዘየለ፣ እግዚኣብሔር ነቲ ዘየለ ከም ህልው ዝጽውዕ ኣምላኽ እዩ። ወላ በይኑ እናኸደ ከሎሲ ኣቦ ብዙሓት እየ እናበለ ይኸይድ ነይሩ። ካብ 17 ንበል ይብዙ። ሮሜ ምዕራፍ 4 ጥቕሲ 17። እወ። ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታት ዘተንስኦም፣ ነቲ ዘየለ እውን ከም ህልዊ ገይሩ ዝጽውዖ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣቦ ብዙሓት፣ ነቲ ዘየለ ከም ህልው። ኣብርሃም በይኑ ከሎስ ኣቦ ብዙሓት ይብሎ ነይሩ እግዚኣብሔር። ነቲ ዝሞተ ኸኣ እንታይ ዝገብር ኢልዎ? ህይወት ዝህብ፣ ህያው ዝገብር፣ ዘተስእ። ቀጽለለይ። ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ተስፋ ኣብ ዘይብሉ፣ እግዚኣብሔር ተስፋ ኣብ ዘይብሉ እዩ ተስፋ ዝህብ። ተስፋ ኣብ ዘለዎ ደኣ እሞ ኩሉ ሰብ ተስፋ ይገብር እንዲ። ተስፋ ዘይብሉ ኣርባዕተ ነጥቢ ዝኾነ ተወድዩ ኦሮማይ ትብሎ ነገር እግዚኣብሔር እንታይ ይግበካ? ተስፋ ኣብ ዘይብሉ ሲ ተስፋ ሂቡ። ነብርሃም ተስፋ ሂቡ። ስለዚ ተስፋ ኣምላኽ ብእምነት ተስፋታት እንታይ ገይሮሞ ብለና ዕብራውያን? ረኺቦሞ። ብእምነት ተስፋ እግዚኣብሔር ረኺቦሞ። ኣሚኖሞ ነቲ ተስፋ እግዚኣብሔር ሲ ኣብ ህይወቶም ኮይኑ። ስለዚ ተስፋ ኣብ ዘይብሉ ብተስፋ ኣሚኑ። ቁጽሪ 18 ሽዑ። ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክነሱ ምሟት ስጋኡን ምሟት ማህፀን ሳራን እናረኣየ ንምእማን ኣይደኸመን። ምሟት ስግኡን ምሟት ማህፀን ሳራ እናረኣየ። ገለገለ እኮ ዋላ እንዳረኣኻዮ እኮ እዩ ባዕሉ ዋጋኣካ እቲ ኩነታት ሲ፣ እዚ ደኣ ኣይከውን እዩ፣ እዚ ደኣ ገለመለ። ምሟት ስግኡ ርእዮ ኣሎ፣ ስግኡ እንታይ ይብሎ? ኣይከውን ይብሎ ኣሎ። ምሟት ማህፀን ሳራ፣ ናይ ሳራ ከዓ ተረኣየ፣ ሞይቱ። ከምቲ ዳዊት ሓደ ግዜ መጺኦም ነታ ጺግላግ ምስ ሰንደድዋ፣ ነታ ከተማ ምስ ሰንደድዋ፣ ኣንስቲ ዳዊት ምስ ተማረኻ፣ ሰራዊት ምስ ተማረኹ ኩሎም፣ ዳዊት ሓይሊ ክሳዕ ዝስእን ምስ በኸየ፣ ምስ ጨነቖ፣ ክቐትልዎ ምስ ደለዩ፣ እቶም ምስኡ መገላግልቱ ክቐትልዎ ምስ ደለዩ፣ በቃ ዳዊት ልቡ ብኣምላኹ ብእግዚኣብሔር እንታይ ገበሮ? ሓደ ሓደ ግዜ እኮ እቲ ዝኸበደ ነገር እኮ ንነብስኻ ባዕልኻ ኣጆኺ ክትብላ ከሎ፣ ሰብ ኣጆኻ ክብለካ ከሎ ጥዑም እዩ። ዳዊት ንነፍሱ ባዕሉ ኣጆኺ ይብላ እዩ። ነፍሱ በቃ ኣጆኺ። ዳዊት ልቡ ብኣምላኹ ብእግዚኣብሔር ኣበረታትዖ፣ ኣጆኺ ኢሉ ሽዑ ንእግዚኣብሔር ሓቲቱ። ረእይዎ ዳዊት። ስለዚ ነብርሃም ከዓ ወላ ሓደ ኢንካረጅ ኣይገብሮ። ተራእየ ኩነታቱ ሞይቱ እዩ። ንሳራ ተራእየ ሞይቱ እዩ። ስግኡ ከዓ ሞይቱ እዩ። ምሟት ማህፀን ሳራ እናረኣየ፣ ምሟት ስግኡ እናረኣየ ሲ ንኣምላኽ የመስግን። ክብሪ ይህብ። ይኽእል እዩ እግዚኣብሔር እዩ። እቲ ተስፋ ዝሃበኒ እሙን እዩ። እቲ ዝጸውዓኩም ዘሎ እሙን እዩ፣ ንሱ ኸኣ ክገብሮ እዩ። ሳራ ነቲ ተስፋ ዝሃባ እሙን ጌራ ስለ ዝረኣያቶ ብእምነት ንኽጠንስ እንታይ ክኾነ ትብለና? ሓይሊ ረኺባ። ብእምነት እያ ሓይሊ ረኺባ። እምበር ጓል 90 ሰበይቲ ዝጠነሰት ኣላ ዶ? ጓል 90። እግዚኣብሔር ግን ይኽእል እዩ። እግዚኣብሔር ይኽእል እዩ በሎ ነቲ ምሳኹም ዘሎ። እግዚኣብሔር ይኽእል እዩ። ቀጽለለይ። ካብ ጥቕሲ 20። 20። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይምእማኑ ኣይተወላወለን። ግናኸ ንኣምላኽ ክብሪ እናሃበ ነታ ተስፋ ኣምላኽ እንታይ ገብራ ንብለና? ኣይተወላወለን። ምውልዋል ኩሉ ካብ ሰይጣን እዩ። ጻድቕ ብእምነት እዩ ዝነብር። ጻድቕ ንድሕሪት ክምለስ ይኽእል እዩ። ተተመሊሱ ግን ናብ ምንታይ ዝምለስ? ናብ ጥፍኣት ኢሉ ዕብራውያን። ንሕና ግና ኢሉ ምስቶም ምድሓን ነፍሶም ክረኽቡ ንቕድሚት ዝጎዩ እምበር ናብ ጥፍኣት ዝምለሱ ይኮንና። ንጥፍኣት ክትምለስ ከለኻ ናብ ምንታይ ኢኻ? ንድሕሪት ናብ ጥፍኣት ኢኻ ትምለስ። ስለዚ ጻድቕ ሰብ እምነቱ ተጥፊኡ ንድሕሪት ናብ ጥፍኣት እዩ ዝምለስ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ ይዛረብ እዩ ደሎ። ንሕና ግና ኢሉ ነብሱ ውፅኡ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ድሕሪት ናብ ጥፋእ ዝምለሱ ኣይኮንና። ስለዚ ክብሪ ንሃበ፣ ግና ኸ ንኣምላኽ ክብሪ ንሃበ፣ ንምእማን በርትዐ እምበር ነቲ ተስፋ ኣምላኽ ብዘይምእማኑ ኣይተወላወላን። ነቲ ዝሃቦ ተስፋ ክገብራ እውን ክእለት ከም ዘላቶ ኣጸቢቑ ተረዲኡ ነበረ እሞ ንጽድቂ ኮይኑ ተቖጸሩሉ። እግዚኣብሔር ይኽእል እዩ። ነቲ ዝበለኩም ክገብሮ ይኽእል እዩ። ነቲ ዝበለና ክገብሮ ይኽእል እዩ። ይኽእል እዩ እግዚኣብሔር። ኤልሻዳይ እዩ። ኤልሻዳይ እዩ እግዚኣብሔር። ስለዚ ሰይጣን ኣይከኣልን እዩ ክብል ከሎ ይኽእል እዩ እግዚኣብሔር ክንብል ኣለና። ይኽእል እዩ። ኢየሱስ ክርስቶስ ጎይታ እዩ። ስለዚ ናይ መወዳእታ ንኣሸጋርቲ እዋናት ብእምነት ኢና። ንኣሸገርቲ ዝኾነ እዋናት ንሓልፎ ብምንታይ ኢና? ብእምነት ኢና ንሓልፎ። ናይ መወዳእታ መዝሙር 27 ዓው ኢሉ ከንብበልና እዩ። እዚኣ ኣንቢብና ክንውድእ ኢና ኩላና። እግዚኣብሔር ይኽእል እዩ። እግዚኣብሔር ነቶም ብእምነት ዝጽውዕዎ፣ ነቶም ዝኣምንዎ ይኽእል እዩ እግዚኣብሔር። ስለዚ በሉ፣ በሉ እንተበለ ዝኾነ ይኹን ነቲ ዝበሎ ከም ዝኸውን ዝኣምን ዝብል ክንብል ኣለና። ስለዚ ዳዊት ኣብ ጸልማት ኣብ ዝኾነሉ ግዜ ከምዚ ኢሉ፣ መዝሙር 27 ካብ 1። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? ጽልምት ክብል ከሎ እግዚኣብሔር እንታይ እዩ? ብርሃነይ እዩ። እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ ይብል ኣሎ። ቀጽለለይ። ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ኣሜን። ክቃወመኒ ኢሉ እኳ ሰራዊቱ እንተዝሰፍር፣ ልበይ ኣይፈርህን እዩ። ኲናት እውን እንተዝለዓለኒ እምነት ኣሎኒ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ፣ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። በቃ። ገበርቲ እከይ እንታይ ክገብሩኒ ኢሉ መጽሓፍ ቅዱስ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታትን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት ተዘሰፍር ልበይ ኣይፈርህን እዩ። ኲናት እንተዝለዓለኒ ኸኣ እንታይ ኣለኒ ኢሉ? ንጻድቕ ኲናት ይለዓል። ንኣማኒ ሰብ ኲናት ይለዓሎ እዩ። ኲናት እንኳ እንተዝለዓለንስ እንታይ ኣለኒ? እምነት ኣለኒ። እምነት ዘለዎ ሰብ ፊት ንፊት እንታይ ይገብሮ? ይጋፈጦ። ኩነታት ርእይዎ እንዶ ዜና ንሰምዖ ዘለና እኮ በቃ ክትመውት ኢኻ፣ ኮሮና ከም ዝኸውን እዩ፣ ናብዚ ተሰጊሩ፣ ናብዚ ሓሊፉ። ግን ጻድቕ ብእምነት እዩ ዝነብር። ፍርሃት እዩ፣ ፍርሃት ደይኮነ ዝሰድድ፣ ክትፈርህ ደይኮነን። ከፍርሆ እኮ እዩ በቃ ሰራዊት ተኸበቦ። ገበርቲ እከያስ ንስጋይ ክውሕጡ ምስ ወደቑን ኢሉ፣ ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ። ንምንታይ ዘይፈርህ? እምነት ኣለዎ። እምነት ዘለዎ ሰብ ልቡ ኣይፈርህን። ልቡ ብእግዚኣብሔር ኣሚኑ እንታይ ይኸውን? ይጸንዕ። ልበይ ብእግዚኣብሔር ኣሎ፣ ኣምላኸይ ከብብል ኣሎ። ብሓያል ምድሓኑ ተሲና ንእግዚኣብሔር በዚ መዝሙር ነቲ ክምልስ እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ።